ሰላምን ጥዕናን ንኣኹም ይኹን ዝኸበርኩም ተኸታተልቲ መደብና። መደብኩም መደብ ዋልታ ኣብ ዝሓለፈ ቀረባ መዓልታት ናብቶም ሰላምን ጸጥታን ባሕሮም ከስፍኑ ኣብ ማያት ቀይሕ ባሕሪ ዝነብሩ ዘለዉ ባሕረኛታትና ተንቀሳቒሳ ቀንያ። ንዕላማን ተልእኾን ሓይሊ ባሕርን ንህይወት ባሕረኛታትናን ዘንጸባርቕ ትሕዝቶ ፈለማ ሰሪዕናዮ ኣለና። ዝኸበርኩም ተኸታተልቲ መደብና፣ ሕጂ እምበኣር ብቐጥታ ናብቶም ብጥበባት ባሕሪ፣ ብትብዓት፣ ብዕላማ ዝልለዩ ባሕረኛታትና መዓልታዊ ዘሕልፍዎ ምቁር ህይወት ባሕርን ዘካይድዎ ዘለዉ ንጥፈታትን ዝድህስስ ትሕዝቶ ኣዳሊናልኩም ኣለና። ሰናይ ምክትታል። ተጠማቲ ዘባን ኩሉ ተማሪ፣ ገማግም ጽፍሕኻ ስዋ ዘፍሪ፣ እዩ ክብርኻ ባሕረይ ቀይሕ ባሕሪ። ተጠማቲ ዘባን ኩሉ ተማሪ፣ ገማግም ጽፍሕኻ ስዋ ዘፍሪ፣ እዩ ክብርኻ ባሕረይ ቀይሕ ባሕሪ። ተልእኾኦም፣ ሓላፍነቶም፣ እጃሞም ደማሚርካ ክትጥምቶ ከለኻ፣ ልክዕ ክንዲ ስፍሓትን ጸጋታትን ባሕሪ ኤርትራ እዩ ዝዕቀን። ኣብዛ ብሃጸፍጸፍን ዘይናትካ ምግባትን ዝተጎብአት ዓለም፣ ናተዩ እትብሎ ብጽሒት ከተውሕስ ወይ ናትካ ክትገብሮ ምኽኣል ብሓቂ ከቢድ እዩ። እንተ ኤርትራ ግን፣ ክሊ መሬታ፣ ባሕራ፣ ኣየራ፣ ክብርታታ ከይተረፈ ናይ ዋናታታ እዩ። ሰላማን ጸጥታኣን ኣውሒሳ ክትጓዓዝ ዘኽእላ ዋና ኣለዋ። ባሕሪ ኤርትራ ተጠማቲ ከም ምዃኑ መጠን፣ ጠንቂ መግዛእትን ቃልስን ኮይኑ ካብ ዝጓዓዝ መዋእል ኣሕሊፉ እዩ። ድሕሪ እቲ ዓመታት ዝወሰደ ቃልስን ርብርብን ናብ ዋናታቱ ምስ ተመልሰ ግን፣ ሓርነቱ ማዕረ ህዝቡ እዩ ተጓናጺፉ። እቶም ምእንትኡ ተቓሊሶም ሓርነቱ ዘረጋገጹ ባሕረኛታት ኤርትራ ድማ፣ ብመንጽር ዝተኸፍሎ ዋጋ ጸጥትኡ ኣውሒሶም ክቕጽሉ ግዴታኦምን ሓላፍነቶምን ስለ ዝኾነ፣ ዕማሞም ካብ ምፍጻም ሓንቲ መዓልቲ እውን ሰለም ኣየበሉን። ዘለናዮ ቦታ ሀርሚል ይበሃል። ሀርሚልን ከባቢን እቲ ናይዛ መርከብ ዕማም ከዓኒ ሓለዋ እዩ። ብሓፂሩ ሓለዋ ነዚ ደሴታት ብሓፈሻ ጸጥታ ንምኽባር ንዓና ብዙሕ ዘስግእን ዘሰክፍን የብልናን። ብሓፈሻ ግን ንሕና ከም ኣባላት ሓይሊ ባሕሪ መጠን እቲ ክንማልኦ ዝግባኣና ዕማማት ኩሉ ግዜ ኣብ ስራሕ ንርከብ። ንሱ ከዓኒ ምናልባት ንእንተታት ዝግበር ነቲ ባሕሪ ንምሕላው፣ ካልእ ካልእ ከዓኒ ኣብዚ ከባቢና ዘለዋ ሃገራት ከም በዓል የመን፣ ግብፂ መራክብ ኣብዚ ይኣትዋ እየን። ምኽንያቱ እዚ ባሕርና ድንግል እዩ፣ ብብዝሒ ዓሳ ስለ ዝርከቦ ኣብ ሓፂር ግዜ ዓስኦም መሊኦም ክኸዱ እንድሕር ኮይኖም ኣብዚ ባሕርና እዮም ዝመፁ። ንሕና ከኣ ነቲ ዝዓበየ ስራሕና ሕጂ እዚ ባሕሪ ንዕኡ ዘሚተን ዝኸድባ ጀላቡ ሒዝካ ዘይሕጋውያን ጀላቡን መራክብ ሒዝካ ኣብ ሕጊ ምቕራብ፣ ብዓብኡ ከኣ ካልእ ገለ ገለ ንኣሽቱ ነገራት ካብአን ከኣ ናባና ዝኣትዉ ዘይሕጋዊ ነገራት ሒዝካ ብሕጋዊ መንገዲ ምሓዝ ጥራይ እቲ ዕላማና። ካልእ ዘሰክፍ ነገራት ንሕና ብዙሕ የብልናን። ዘለናዮ ቦታ ሃርሚል፣ ሃርሚል ኣብዚ ኢና ዘለና። ብታእስሙ እዩ ኸዓ ንሕና ብማይል ኢና ንጠቕሶ፣ ክሳብ 60 ማይል ካብ ባጽዕ ኢና ርሒቕና ዘለና። ኣበይ ናይ ቦታ ኣለኻ እንተ ኢሉኒ ነታ ቁጽሪ እቲኣ፣ ኮድ ሎኬሽን ናተይ እዚኣ ሓበሬታ ትሕብረኒ እያ እዚኣ። GPS ናቪጌሽን እያ። ስለዚ ብኣ ገይረ ኩሉ ኣብዚ ከምዚ ቦታ እዚ ሓደ መርከብ ብኣይ ክንድዚ ኣንፈትን ርሕቀትን ደው ኢሉ ኣሎ። ዝኾነ ሓበሬታ ክህብ ተኾይነ ብኸምኡ ገይረ ነቲ ዝምልከቶ ኣካል ይሕብር ማለት እዩ። እቲ ዕላማይ ክወቅዕ ቅድሚ ምዃነይ ዘይምልከተኒ ክኸውን ይኽእል እዩ፣ ወይ ነዳዲ ተበላሽይዎ ወይ ሞተረ ተበላሽይዎ ክኸውን ስለ ዝኽእል እቲ መርከብ ዝኾነ ወይ ምጠሓለ ተኾይኑ ብኽፋእ ጥራሕሲ ኣይትጥምቶን ኢኻ። ብኽፋእ ኣይጥምቶን እየ። እዚ ዓለም ለኻዊ ባሕሪ እዩ። ኣብቲ ናህና ግዝኣት ኣትዩ ንዝኾነ ነገር ሕማቕ ክገብር ዝረኸብኮ እየ ኣነ ሕማቕ ክገብር ክፍትን እምበር ንሕና ዝኾነ ህንደፍ ኢልና ንገብሮ ነገር የለን። እዘን ዓሳ ዝጅልባ ንኣሽቱ ጀላቡ እንተዘይኮይነን ማለት ንሳተን ንቆጻጸረን ስለ ዝኾንና ወላ ሓንቲ መራኸቢ ስለ ዘይብለን ንቆጻጸረን ኢና። ብኮንትሮባንዶ መልክዕ ካብ ደገ ናብ ውሽጢ ሃገር ክኣትዉ ዝኽእሉ፣ ካብ ውሽጢ ሃገር ንደገ ክኸዱ ዝኽእሉ ተብለጭለጭቲ ይኹን ካልእ ዘየድልዩ ነገራት ከም ሓሽሽ፣ ናይ ኤሌክትሮኒካዊ ነገራት ነዚኦም ምቁጽጻር። ስግረ ዶብ ብዓብዩ ካባና ካብ ውሽጢ ሃገር ንደገ፣ ካብ ደገ ከዓ ናብ ሃገር ዝኣቱ ምቁጽጻር እዩ። ብተወሳኺ ኣብ ግዜ ውግእ ይኹን ወይ ተጻብኦታት ዓብዪ ከለዉ ዕጥቅን ስንቅን ንሰራዊት ናይ ኣጋር ይኹን ናይ ሓይሊ ባሕሪ ኣብ ደድሊ ቦታታት ደሴታት ይኹን ኣብ ገማግም ይኹን ኣብ ወደብ ደይብሉ ከባቢ ምብጽጻሕ። ኣተዓባብያ ባሕረኛ ኤርትራ ምስ ትእምርቲ ዝግለጽ ታሪኽ ዘለዎ፣ ንጎብለላ ስዒሩ ናብዚ ደረጃ እዚ ዝበጽሐ ከም ምዃኑ መጠን ብቐሊሉ ዘይድፈርን ተሓፋሪ ክኸውን ኣኽኢልዎ እዩ። ጽቡቕ ታሪኹን ክብሩን ዓቂቡ ክጓዓዝ ስለ ዘለዎ ኸኣ፣ ደረጃ ብደረጃ ዕቤትን ምዕባሌን ከረጋግጽ ብምኽኣሉ፣ ነቶም ብኹሉ መለክዒታት እትኾርዓሎም በብእዋኑ ዝጽንበርዎ ዘለዉ ሓደስቲ መንእሰያት ዝዓበየ ሓላፍነት ዘሰክም እዩ። ካልእ፣ ብባሕሪ ዝመጻካ ጸላኢ መን ምዃኑ ስለ ዘይትፈልጥ፣ ትኩርነትካ፣ ድልውነትካ፣ ብቕዓትካ ወትሩ ምሉእ ጌርካዮ ክትጸንሕ ትግደድ ኢኻ። ከመይሲ፣ ብመሬት ዝመጻካ በዓል ክፉእ በየን ይመጻካ ከም ዘሎ፣ መን ምዃኑ ስለ ትፈልጥ፣ ዓቕሙ፣ ባህርያቱ ብኣግኡ ክትርድኦ ስለ ዘይትጽገም፣ ካብ ብባሕሪ ብመሬት ዝቐለለ ይኸውን። እዚ ኣገላልጻ እዚ፣ ረጽሚ ወተሃደራዊ ሓይሊ ከይመጻካ ንምባል ጥራይ ዝበሃል እውን ኣይኮነን። ልዕሊ ኩሉ ዝስራዕ ጉዳይ ጸጥትኡ እዩ። ኣሎ ዝበሃል ክፉእ ነገራት ከይኣቱ፣ ከይወጽእ፣ ጸጋታትካ ከይምዝመዝ ወትሩ ኣብ ትኩርነት ክትነብር ትግደድ። ካብ ካልኦት ባሕረኛታት ዝፈልየና ምኽንያት ንሕና እቲ ተመክሮ እዩ፣ እቲ ቃልሲ እዩ፣ እቲ ኣመጻጽኣ እዩ። ንሕና ኣመጻጽኣ ብጣውላ ኢና ጀሚርና። ብጣውላ ጀሚርና እዮም ምሂሮምና ንሕና። ብኮምባስ ምሽ ከም ናይ ሕጂ ዘሎ ብኤሌክትሮኒክ ድዩ ብጽሑፍ ድዩ ብገለ ድዩ ዘይኮነ፣ ንሕና ብተመክሮ ኢና በሲልና። ምስ ካልኦት ሰማይን መሬትን ኣይራኸበናን እዩ ምስ ካልኦት። ምኽንያቱ ንሕና ብተመክሮ ብፍሑኽ ብንእሽቶ ብዝተሓተ ነገር ናዚና ናብዚ ዘለናዮ ደረጃ ወይ ከዓ ድሕሪ ሕጂ ንበጽሖ ንጽበ ዘለና ደረጃ ንበጽሕ ዘለና። ናይ ካልኦት ሲ ሓፍ ኣቢሎም መርከብ ኣብ ገዚኦም ኣምጺኦምሎም፣ ካብኡ ብኸንደይ ካርታን ብኸንደይ ቴክኖሎጂን ብኸንደይ ገለን ተሰንዮም እዮም። ንሕና ግን ከምኡ ኣይኮነን። ንሕና ብኮኸብ ኢና ጀሚርና። GPS ኣይነበረና፣ ካልእ ካልእ ኣይነበረ፣ ካርታ እውን ኣይነበረና። ንሕና በቲ ኮኸብ በቶም ዓበይቲ ዝመርሑና መሰረት ብወርሒ፣ ብጸሓይ፣ በታ ኮምፓስ። እዚኣ ሓንቲ ኮምፓስ እያ መሳርሒትና። ብኡ ስለ ዝዓበየና ንሕና ኣዝዩ ኣወንታዊ ወይ ከዓ ጽቡቕ እዩ። ኢድካ ኩሉ እናጽዕካዮም ንሕግታት ባሕሪ ፍጹም መሊኽካዮም ኣካልካ ዝላደ ኣብቲ ጽንኩር ዕዮ ምዃኑ ታሕሊሎም ሞያኻ ኣኽብርዮ ክቡር ህይወትካ ዳሲሰ ሲቐዮ። ካብ ንኣሽቱ ጀላቡ ኣብ ናይ 23፣ 24 ሜትሮ፣ ብላንዲን መልክዕ ከኣ ክሳብ 60 ሜትሮ፣ ዋላ ልዕሊኡ ክዓጥቕ ብቕዓት ኣለዎ። እዚ ካብ ምንታይ ተልካ፣ ሓደ ኮሌጃት ኣለዉ። ኮሌጅ ናይ ሓይሊ፣ ብመገዲ ሓይሊ ባሕሪ ዝተታሕዘ ናይ ደንጎሎ፣ ኣብኡ ትሬኒንግ እንዳገበርካ ትምህርቲ ናይ 4 5 ዓመት እንዳተዋህቡ ዝሰልጠኑ መንእሰያት ኣለዎ። ኣብ ውሽጢ እቲ ኣሃዱታት እውን፣ እቲ ዞባታት እውን ከኣኒ ብመልክዕ ትሬኒንግ፣ ብመልክዕ ተመክሮኣዊ ስልጠናታት እንዳሃብካ ከኣ ዝምዕብሉን ዝዓብዩን መንእሰያት ኣለዉ። ኣብ ደንጎሎ እንድየ ኮርስ ወሲደ፣ ን4 ዓመት መካኒካል ኢንጂነሪንግ ማለት እዩ። ከም ማይነር ከኣ ኤሌክትሪክ ማለት እዩ። ሕጂ ኣብዚኣ ክንሰርሕ ከለና፣ ሓደ ከም ኢንጂነር ኮንካ ከም መካኒካል ማለት እዩ፣ ፕላስ ኤሌክትሪካል ከኣ ነጠቓልሎ ማለት እዩ። ሕጂ ኣብዚ ኣብ ጉዕዞ ኣብ ንወጻሉ፣ ክንወጽእ ኣብ ንሓስበሉ እዋናት ማለት እዩ፣ ነቲ ኢንጂን እቲ ዘድሊ ምቅርራባት ገይረ ዘይቲ መሊኤ ድየ፣ እቲ ዘድሊ ክዕረ ዝግብኦ ኣዕሪና ዲና፣ ኣፕ ቱ ዴት ጌርና ጉዕዞና ንብገስ ማለት እዩ። ከምኡ ከኣ ነቲ ኤሌክትሪክ ዝምልከት ከኣ ኣብ ዝኾነ ዘሎ ኦፕሬሽን ማለት እዩ። ኤሌክትሪካል ዲሲ ክኸውን ይኽእል እዩ፣ ኤሲ ክኸውን ይኽእል እዩ ማለት እዩ። ንዑ ከኣ ፊት ጌርና ንጓዓዝ ማለት እዩ። ኢድካ ኩሉ እናጽዕካዮም ንሕግታት ባሕሪ ፍጹም መሊኽካዮም ኣካልካ ዝላደ ኣብቲ ጽንኩር ዕዮ ምዃኑ ታሕሊሎም ሞያኻ ኣኽብርዮ ክቡር ህይወትካ ዳሲሰ። ሓደ ምኩር ባሕረኛ ኲኖቲ ብመሳርሒታት ተሓጊዙ ዝጓዓዞ ኣንፈት ንባሕሪ ከም ኣጻብዕቲ ኢዱ ፈሊጡ፣ ከም ጎደናታት ፈልዩ ከለልዮ ምኽኣሉ ካብ ምንታይ እዩ ዝብገስ? ዝኾነ ኣባል ሓይሊ ባሕሪ ኣብዛ ቦታ እዚኣ እናበለ ከዕልለካ ከሎ፣ ንባሕሪ ክንድኡ ዝኣክል ኣዳቒቖም ከለልይዎ ምኽኣሎም እዩ ዝድንጽወካ። ፍጡራት መሬት ክንሶም ኣብ ባሕሪ ይነብሩ። ህይወት ኣብ ኣፈፌት ሓደጋ እናነበረት፣ ካብ ሓደጋ ንምድሓን ብኽእለት፣ ብጥበብ፣ ብትብዓት እናሰገርካ ምስ ካልእ ጸላኢ ትገጥም። ኣብ ስራሕኻ ዋላ ሓንቲ ጉድለት ከይፈጸምካ ክትጓዓዝ ስለ ዘለካ፣ ለይትን ቀትርን ብጥንቃቐ ትሰርሕ፣ ትውፈ፣ ዕማምካ ድማ ተሳልጥ። በቃ፣ ክንድቲ ኣብ ሓደጋ ትነብሮ፣ ንህይወት ባሕረኛ ስለ እተፍቅሮን ምድካም፣ ምስልካይ፣ ምዕራፍ ዝበሃላ ጉዳያት ኣብ ቦታ ባሕረኛ ቦታ የብለንን። ነዊሕ ግዜ ኣብዚ ደሴታትን ከባቢኡን ምንባር፣ ምሕዳር፣ ምውዓል፣ ምቕናይ እውን ኣሎ ማለት እዩ። ሕጂ ብዓብዩ እቲ ናይ ባሕሪ ነገር ሓደ ባሕረኛ ንኹሉ ሽግራት ተጻዊሩ ዝኸይድ ከም ምዃኑ ኣብ ግምት እቲኻ ኩሉ ግዜ ማዕበል ጽንኩር እዩ። ባሕሪ ክንድር ከሎ ምስ ባሕሪ ክትቃለስ ባህርያዊ እዩ። ነዚ ተዓጻጺፍካ ኣብ ረብሓኻ እንዳፈጸምካ ዕላማኻ እናሰራሕካን ንክትከይድ ከኣኒ ቀሊል ኣይኮነን። ብሓፈሻ እቲ ናይ ባሕሪ ነገርሲ ንዓና ብወተሃደራዊ ሓይሊ ይኹን ካልእ ካልእ ከምዚ የጋጥመና እዚ ኢልና ንሕና ዝስከፈሉ ነገር የብልና። ንሕና ቁሱናት ኢና። እቲ ናይ ማዕበልን ናይ ባህርን ከኣኒ ምሳና ዝዓበየ ወይ ምሳና ዝነበረ ስለ ዝኾነ፣ ከም ጻውዕትና ስለ ዝፈለጥናዮ ንጻወሮ ኢና። ሕጂ ተለማሚድናዮ ስለ ዝኾናስ ልክዕ ኣብ መሬት ከም ዘለና ኮይኑ ይስምዓኒ ንዓይ ብፍላይ። ሕጂ ነቶም ካልኦት ብጾተይ ብድሕሪት ዝመጹ ዘለዉ ሃገራዊ ኣገልግሎት ካልእ ካልእ ንኸማይ ንኽመስሉ እቲ ናይ ስራሕ ባህሊ ይኹን እቲ ናይ ካልእ ናይ ሞራል ይኹን ንኸስንቖምሲ እንደ ኣይከብደንን እዩ። ማራ ፎኩስ እዩ። ንዝለመዶሲ ፎኩስ እዩ ባሕሪ። ልቢ ዘለዎ ሰለስተ ግዜ ይምለስ እንዲ ባሕሪ ዝበሃል ብዓረብ። ግን እንድሕር ለሚድካዮ ጥዑም እዩ። ምሉእ ልብኻ እንድሕር ሰሪሕካሉ ከዓኒ ኣዝዩ ህይወት እዩ። ሕጂ ከይወፈርና እንድሕር ሓደ ወርሒ ጌርና ቀጨውጨው ይብለና ንሕና። ማለት ክትከይድ፣ ክትሰርሕ፣ ክትኮለል ክትብል፣ እቲ ባሕሪ ክትቆጻጸር ወይ ከዓ ካብ ደሴት ናብ ደሴት ክትከይድ፣ እሱ ንባዕሉ ዓቢ ባህታ እዩ። እቲ ተዋሂቡኒ ዘሎ ሓላፍነት ኣፍቂረ ክሰርሓሉ እንተዘይክኢለ ኣብ ስርሐይ ከድምዕ ኣይክእልን እየ ማለት እዩ። ስለዚ ኣነ ከፍቅሮ ከለኹ ሲ ዕላማ ስለ ዝኾነ በቲ ዕላማ መሰረት ኣፍቂረ ከሰጋግሮ ወይ ነቶም ትሕተይ ዘለዉ እውን ብደረጃ ይሰኒቖም ምእንቲ ነቲ ስራሕ ኣድማዕቲ ክኾኑ ሲ ከፍቅሮ ግድን እዩ። ኣብ ናይ ማዕበል ክገማጠል፣ ቅርጺ ናይ ባሕሪ ክሰባበር፣ ሓያል ልቢ ጽንዓት መትከል፣ ባሕረኛ ዘይምንገር፣ መኣዝን ሒዙ። ባሕሪ ብመንጽር ጥልቀቱን ስፍሓቱን ኣብ ደቓይቕን ሰዓታትን ዝቀያየር ባህርያቱን ብግብሪ ክትሪኦ ከለኻ ኣዝዩ ከቢድ ብምዃኑ፣ ነዚ ስዒሩ ንኻልእ ክስዕር ዝበቅዕ ሓይሊ ክትሃንጽ ግድን እዩ። እዚ ማለት ከኣ ካብታ መሰረታዊት ውልቀ ብቕዓት ጀሚሩ ክሳብ ብደረጃ ኣሃዱ ኣካላውን ኣእምሮኣውን ብቕዓትካ ከተረጋግጽ ትግደድ ኢኻ። ሓላፊ ይኹን ተራ ብማዕረ ዝምዘነሉ ዓውዲ ውትህድርና እውን ስለ ዝኾነ፣ ኣብ ኣካላዊ ብቕዓትካ፣ ኣብ ጥበባት ባሕሪ ዘለካ ኣፍልጦ፣ ናይ ምውጋእ ብቕዓትካ ኣረጋጊጽካ ብሓባር ትጓዓዝ። ኣብ ባሕሪ ክበሃል ከሎ ኣዝዩ ዝተሓላለኸን ትብዓትን ቆራጽነትን ዝሓትት ስራሕ እዩ። ከቢድ እዩ። ምስ ማዕበል ምስ ባሕሪ እናተጓዓዝካ ስለ ዝኾነ፣ ነዚ ከዓ ብትብዓትን ምትሕጋዝን ኣጆኻን እናተባሃልካ ነቲ ባህርያዊ ዝመፀ ሓደጋታት እናበዳህካ ብሓባር ብሓቦን ብፅናዕን ክትብድሆ ከም ዘለካ እዩ ዝግበእ። ህይወት ባሕሪ ኩሉ ብመሰናኽላት ዝተመልአ እዩ። ኣብ ህይወትካ ዘይትርስዓካ መሰናኽል ዘጋጠመትካ እንታይ ትመስል? ኣብ ህይወተይ ኣነ ዘጋጠመትኒ ኣጋጣሚ ካብዚ ንዓሰብ ገጽና እናኸድና ከለና ዝኾነ ንእሽተይ ሓደጋ ኣጓኒፋና ነይራ። ንሳ ኸዓ ምስቲ ዝነበሮ ማዕበል ንፋስ ክትጻወሮ ስለ ዘይከኣለት ኣብኣ ናይ ምግልባጥ መጺኣና። ማዕበል ምስ ወርጣ ተገልቢጣ ማለት እዩ። ኣብኡ ንሕና ናይ ዝኾነ ረዳት ስለ ዘይነበረና ሽዑ ርክባት ስለ ዘይነበረና እንዳሓንበስና ዳርጋ 33 ሰዓት ናብ ባሕሪ ጠምበል ኢልና ማለት እዩ። 33 ሰዓት ክትሕምብስ ከለኻ ከመይ ጌርኩም ትተሓጋገዙ ነይርኩም? ንሕና ብለይቲ ብቐትሪ ብሓንሳብ ጠማሚርና ስለ ዝነበርና፣ ሕጂ ዳርጋ ሓሙሽተ ሰባት ኢና ነርና። ንሕና ከዓ ሓደ ሰብ ብፍላይ ደኽመና ስለ ዝነበረ፣ ኣጆኻ ተስፋ፣ ኣጆኻ፣ እቲ ዝደኸመ ነቲ ዘይደኸመ ነቲ ዝደኸመ እንዳበልና፣ ኣጆኻ እንዳበልና ንዕኡ ንሕግዞ ነርና ማለት እዩ። ኣብ ባሕሪ ከዓ ተስፋ ተዘይብልካ፣ ኣጆኻ ሞራል ተዘይብልካ ዋላ ሓንቲ ክትሰርሕ ኣይትኽእልን ኢኻ። ኣብተን ናይ መድሕን ወይ ድማ ኣብተን ናይ ቀለም እንዳኸበና ንኣሽቱ ጀላቡ ተወጢሕና ንኣርባዕተ መዓልትን ኣርባዕተ ለይትን ጸምበለል እናበልና ማለት እዩ። ድሕሪ ኣርባዕተ መዓልቲ ክንወጽእ ክኢልና ማለት እዩ። ኣብዚ ስጋብ ሕጂ ክብድ ዝበለ ጉድኣታት ንኣና ዝበጽሐና የለን። ብኣባላትና ብሰንኪ ሸለልትነት እንታይ እዚ ሕጂ ከም ዝነካ ዝኽእል እቲ ብቕዓት ኣብ ቦትኡ ኣለዎ። ብቑዓት እዮም። ሓዊ እንዳነደድካ ኢኻ ትኸይድ ኣብ ባሕሪ። ሓዊ እንዳነደድካ፣ ዝበልዓካዮ ንበረኻ ንባሕሪ እንዳሰንደኻ፣ ዕውልውል እንዳበለካ፣ ኣብ ደት ትሰርሓሉ ብማዕበል ክመጽእ ዝኽእል ሓደጋታት ወይ እቲ ድኻማዊ ኣካላዊ ድኻም ኣዝዩ ከቢድ እዩ። ባሕሪ ብዓይንኻ ዝገምገም ኮንካ ክትሪኦ ኣለዎ፣ ኩሉ ጥዑም ከም ክትዛወረሉ ትደሊ መስሎ ኸውን። ግን ኣብ ባሕሪ ምስ ኣተኻ፣ ኣብቲ ውሽጢ ምስ ከድካ፣ ኣብቲ ገፊሕ ባሕሪ ምስ ኣተኻ ኣዝዩ ከቢድ እዩ። ከቢድ እዩ። ከቢድ እዩ። ተመክሮ ሓትት፣ ብስለት ሓትት፣ ትብዓት ሓትት። ንኩሉ ነገር እዚ ከተማልእ ተኾንካ ሕጂ ካብ ነዊሕ ናይ ተመክሮ ተዕብዮ ወይ ተማዕብሎ ነገራት እዮም። ትምህርቲ ስለ ተማሃርካ ጥራሕ እውን ነቲ ብቕዓት ትትግብሮ ማለት ኣይኮነን። ስለዚ ከቢድ ተመክሮ እዩ ዝሓትት። ናይ ባሕሪ ወፃኢታቶም ከቢድ እዩ። ብኡ መጠን ከዓ ዕቃበታት ኣሎ፣ ይዕቀብ። ተጠማቲ ጸባ ንኹሉ ተማሪ፣ ገማግም ጽፍሕኻ ስዋ ዘፍሪ፣ ክብርኻ ባሕረይ ቀይሕ ባሕሪ። ተጠማቲ ጸባ ንኹሉ ተማሪ፣ ገማግም ጽፍሕኻ ስዋ ዘፍሪ፣ ክብርኻ ባሕረይ ቀይሕ ዝዓበየ ጸጋ ባሕረኛ፣ ዝኾነ ሰብ ዘይረኽቦ ጽባቐን ጸጋን ባሕሪ ዝፈልጦን ዘስተማቕሮን ንሱ እዩ። ኣብቲ ጋራዲ ዘይብሉ ክፉት ሰማያዊ ሕብሪ እናነበርካ፣ ኣእምሮኻ ሰፊሕ፣ ሓሳብካ ፍሉይ ክኸውን ይገብረካ። ብመንጽር እዚ፣ ንነገራት ከም ዕምቆት ባሕሪ ኣዕሚቕካ ክትጥምት፣ ክትመራመር፣ ጽቡቕ ክትሓስብ ይድርኸካ እዩ። ማዕረ ማዕረ እዚ፣ ስራሕኻ ምስ ብዙሕ ሓላፍ መገዲ ክትራኸብ ስለ ዝድርኸካ እውን፣ ቋንቋኻ ብዙሕ ይኸውን። ባሕሪ ናይ ብሓቂ ጥዑም እዩ። ብጣዕሚ፣ ባሕርና ከዓ ከም ኣነ ኤርትራዊ ይኾርዓሉ እየ። ብጣዕሚ ከዓ ኣዝዩ ማለት ደስ ዝብለካ ተፈጥራዊ ሃብቲ ኣለዎ። ዓሳ፣ ካልእ ካልእ እውን ብዙሕ ሃብቲ ኣለዎ። ብቐንዱ ገማግም ባሕሪ ስለ ዝዓበኹ ባሕሪ ብጣዕሚ እዩ ዝፈትዎ። ኣብ ባሕሪ ዘሎ ጸጋታት እናተላለኻ፣ ብዙሕ ውፅኢታዊ ስለ ዝኾነስ መራ እፍቅሮ እየ ባሕሪ። ባሕርናስ ፍሉይ እዩ ክብል ይኽእል። ሓደ ብደም ስለ ዝመፀት ኣዝዩ ዕዙዝ ይገብሮ ማለት እዩ። ፕላስ እቲ ኩሉ እዩ ክብል ዝኽእል ከዓ ሓደ ባሕሪ ንምንታይ ንጥቀመሉ? ንትራንስፖርት ንጥቀመሉ፣ ንመግቢ ንጥቀመሉ፣ ንብዙሕ ነገራት ንጥቀመሉ ማለት እዩ። ስለዚ ባሕሪ ኣዝዩ ብዙሕ ነገር እዩ ዘለዎ። ስለዚ እቲ ንዓና ዘድልየና ንህይወትና ብዙሕ ነገር ኣብኡ ክንረክብ ስለ ንኽእል ባሕሪ ኣዝዩ ፅቡቅ እዩ ንህይወትና። ጉዕዞ ባዕሉ ምህረካ እዩ። ባሕሪ ምውፃእ ባዕሉ ይምህረካ እዩ። ብዙሕ ነገራት መሰናኽል እንዳገጠመካ ስለ ዝኸይድ ከምዚ ጌርና እንዳበዳህናዮ ብድሕሪኡ ፍቕሪ እናሓደርካ ትኸይድ ሓንቲ ስድራ ቤት ትኸውን። ህይወትካ ኣዝዩ ጥዑም እዩ። ንባሕሪ ሲ ካብ ደገስ ክንደይ ሸሓት ከፊሎም እዮም ክርእይዋ ዝመፁ። ኣብ ዝኾንካ ክትሪኦ ከለኻ ከዓ ኣዝዩ ጥዑም እዩ። ገማግም ቀይሕ ባሕሪ ኣብ ደገና፣ ማልሳታት ወደባት ናይ ሃገርና፣ መትኒ ናይ ቁጠባ ገምገም ባሕሪ፣ ተበገስኩለሎ በዓል ሕድሪ፣ ተበገስኩለሎ በዓል ሕድሪ፣ ሃብትኻ ጨብጦ ብዕሊ፣ ባዕልኻ ወንኖ ኤሪትራዊ፣ ባዕልኻ ወንኖ ኤሪትራዊ፣ ካብ ዕድል መሬትካ ንኽትረዊ፣ እንሆ ሙላ ሃብቲ ኣብ ደጌኻ፣ ክብሪኻ ምዃኑ ፈሊጥካ ሓልወኻ። ሓይሊ ባሕሪ ኤርትራ ተሰኪምዎ ዘሎ ሓላፍነት ዓቢ ከም ምዃኑ መጠን፣ ሕጂ እውን ተልእኾታቱ ብኣድማዕነት ንኽፍጽም ዓቕሚ ሰቡ፣ ዕጥቁ፣ ብቕዓቱ እናሓየለ ጉዕዞኡ ክቕጽል እዩ። እቶም ኣብ ማእከል ባሕርን ደሴታትን ዓዶም ዘለዉ ባሕረኛታት ኤርትራ ኸኣ ንባሕሮም ሞዮኦምን የፍቅርዎ ጥራይ ዘይኮነስ፣ ዋግኡ፣ ክብሩ፣ ጸጉኡ ኣጸቢቖም ስለ ዝፈልጡ፣ ሕድሮም ዘተግብሩ ጀጋኑ ብምዃኖም፣ ሎሚ ጽባሕ ንዘለኣለም ዋናታት ባሕሮም ኮይኖም ክነብሩ እዮም። ዴሽና ኤሪትርያ ምን ለትፈናታ ዌረት ንዓቅብ በህለቱ እንዳፌዕ። ካሊእ፣ ከማን ዲብ እለ በሐር ፍንቱይ ለሀላ ሺ ሀላ ምን ገብእ ፍንቱይ አርዛቅ ሀለት እለ በሐር። እሊ ፍንቱይ አርዛቅ እሊ ምህም ሰበት ገብአ ቡላድ ጋና ፈለት እብ ግዋሬና ለትፈናተ ዐዶታት ሰበት ሀላየ ምነ እግል እሊ ርዘቅ እሊ እሉ እግል ልንስኦ ወአው እግሉ እግል ልዝመቶ እብ ለትፈናተ ገበይ መረ ለሀይ ወዱ ዲብነ። ሰበት እሊ፣ ምህም ዕቃብ ሰበት ሐደ ሄኒ ለዐበ ዕቃብኒ ሄኒ ምን ለትፈናተ እሊ ርዘቅ ናይ እሊ በሐር እግል ኢልዘመት መሄኒ ንዓቀቡ በህለት። እሊ ኩሉ ኸዓ፣ እቶም ምእንቲ እዛ ሃገር እዚኣ ዝሓለፉ ኣያታትና፣ ከም ዝበልኩኻ ዝገለጽክዎ ማለት እዩ። ንምንታይ ከም ዝተሰውኡ፣ ንምንታይ ህይወቶም ከም ዝበጀው ስለ ዝርዳእና፣ ልክዕ ንሕና ኣብዚ ናይ ብሓቂ ሓጎስ እንዳተሰማዓና ንነብር። ጽቡቕ። ናይ ብሓቂ ከዓ ንዑ ከዓ ክንዕቅቦ ኢና ንደሊ። ኣኪብና ልክዕ ከምቲ ንሳቶም ንዓና ኣውሪሶምና ዝሓለፉ ልክዕ ንዝመፁ ዘለዉ ኣሕዋትና ማለት እዩ። ከምኡ ንሕና እውን ክነውርሶም ኢና ንደሊ ማለት እዩ። እብለት ፈናተ ሕነ ሰበት ህቱ ጋባ እንሰር ናየ እትለቡ ሰበት ሻቃና ፍንቲት ያኒ ለሀይ ህሌት እግልነ ምስሉ እግልሚ ሐተ ሓጀት ምህናትካ ሐቆ ትገብእ ውበ ሐቆ ሻቄ ፈትያ ሰበት እሊ ምስለ ለሀለ እግልየ ፍንቱይ ለሀይቱ እብለት ፈናተ ኩሉ ሸቀልመ እፍተ እግባእ ጀልበት ብስፈ ዓመ ኩለ ሸቁል ሐቴቱ ላኪን ፍንቱይ ምስል እለ ሄኒ ሰበት እበ እሸገ ህሌኮ ሓልየን ፍንቱይ ለሀይ ሀለና ወምስለ ከማን ብዙሕ ምቅርራብ ሀለ እግልነ ፈለቱ። እዚ ባሕሪ እዚ ንምሕላውን ንምሕብሓብን ኣዝዩ ተሃንጠይነት ኣዝዩ ድሌትን ተበግሶን ኣሎ ማለት እዩ። ምናልባሽ ኣብ ዓቕሚ ኣብ ፍልጠት ቁሩብ ሕጽረት ክህሉ ዝኽእል፣ እቲ ድሌት ግን ኣብ ቦትኡ ስለ ዘሎ፣ እዚ ወለዶ እዚ ከኣ እዚ ባሕሪ እዚ ንቐጻሊ ክነብር እንድሕር ደኣ ኮይኑ፣ ንቐጻሊ ካብ ወለዶ ናብ ወለዶ ክመሓላለፍ እንድሕር ደኣ ኮይኑ ከኣ፣ እዚ ወለዶ እዚ ከኣ ልክዕ ናይቲ ናይ ውልዶ ሓይሊ ባሕሪ ዘበገሶ ወይ ዝጀመሮ ሓይሊ ባሕሪ ተበጊሱ፣ ተመርኪሱ ማለት እዩ፣ ክሕብሕቦን ክቃለሰሉን ክውፈየሉን ከም ዝኽእል ድሌት ኣሎ ማለት እዩ። ወጻኢታቱ ብዙሕ እዩ። ክግበረሉ ዝግብኦ ብዙሕ እዩ። ጸጋታቱ ብዙሕ እዩ። ሃብቱ ብዙሕ እዩ። ጸላኢኡ ከኣ ብኡ መጠን ብዙሕ እዩ። ስለዚ ነዚ ግምት ኣእቲኻ ብዙሕ ነገር ክግበር ዘለዎ።